سلام تخاتلت مدى فريكس أكاديمي كما ياللهم أبزر لكم مصرنا ناتمنىكم لما عاد دما كانتينا يكل جزء بروغرامنا ناي سومناوي ناي فوركس ماركت أناليسيس إذا ما سيالله كسام داتا تكاتل دما بأخبرات يعدمكم. So next week بزح fundamental event سالنا ناي يورو interest rate decisions جبرلو ناي كندا كومون ناي سويس فرانك ወይ CHF CPI at the same time ድማ ናይ US ዶላር ናም ፋርም ኢምፕሎይመንት ወይ ድማ NFP ዊክ እዩ ስለዚ ብዙሕ ድራማ ክረአየሉ ዝኽእል ሰሙን እዩ ማለት እዩ ኣብ ፎሬክስ ማርኬት ኣዝዮም ኢምፖርታንት ዝኾኑ ኒውስ ኢቨንትስ እዮም ዘለውና ንዕኦም ኣብ ግምት እንዳእተና ድማ ቴክኒካሊ እንታይ ኢና ክንፅበቅ ኣብዚ ማርኬት ሓቢርና ንርኢ ቅድሚ ናብ ናይ ሰሙን እዚ ኣናላይዝ ምሕላፍና ላስት ዊክ ኣናላይዝ ዝገበርናዮም ማርኬትስ ከመይ ከይዶም ናህና ፎርካስት ከመይ ነይሩ ብስፍሕ ዝበለ ክንርኢና ብድሕሪኡ ድማ ኣብ ናይ ሰሙን እዚ ዘለዉ ክንመፅእ ኢና ማለት እዩ ስለዚ ኣብ ዝሓለፈ ሰሙን እንድሕር ርኢናዮ ናይ ዶላር ኢንዴክስ ወይ ድማ DXY ነዚ 104.7 ስትራክቸር ነዚ ብሬክ እንድሕር ዘይገይርዎ ኮምፕሊትሊ ናይ ሴል ወይ ድማ ናይ ቢሪሽ ማርኬት ክንርኢ ንኽእል ኢና ኢልና ነርና ማለት እዩ ኦል ደ ወይ ድማ ናይ 4 hour ቢዩቲፉል ዝኾነ ትረንድ ላይን ሪስፔክት ገይርልና at the same time ድማ 147 ሪጀክት ገይርልና ስለዚ ኣብ ናይ አኩሚሌሽን ፌዝ እናኣተወ ዝኸይ ዘሎ ዶላር ኢንዴክስ ሕጂ ድማ ኣብ ትሕቲ ዝኾነ ግዜ 147 ስትራክቸር ዝብሬክ እንድሕር ገይርልና ኦል ደ ወይ ናይ ምኻድ ተኽእሎ ክህሎ ምዚ ንብሎ ዘለና ናይ ሰሙን ናይ ኒውስ ኢቨንታት ዘሎ ማለት እዩ at any time ግን እቲ ዝበሃል ዘሎ ኒውስ ብፍላይ ድማ ናን ፋርም ኢምፕሎይመንት እንድሕር ኔጋቲቭ መፅኡ ግን DXY all the way ክሳብ 102 ክወርድ ማለት እዩ ስለዚ 102 ምውራድ ናይ DXY ድማ ኣብቶም GBP USD and Euro USD ናይ ቡሊሽ ናይ ምኽታል ተኽእሎ ክህልዎ እዩ ማለት እዩ ካልእ ኣብ ናይ GBP USD እንድሕር ርኢናዮ ላስት ዊክ ነዚ ማርኬት ብሬክ ክገብረልና ነዚ ስትራክቸር ዝሞ ካብዚ ድማ ናይ ባይ ፖዚሽን ናይ መሓዝ ተኽእሎ ክህልዎ ኢልና ማለት እዩ እንድሕር ርኢናዮ ክሊርሊ ፕራይስ ብሬክ ምስ ገበረልና ድማ all the way ክሳብ 65 ፒፕ ዝኸውን ኦል ደ ወይ ከይዱ ነይሩ ማለት እዩ ካልእ ኣብ ናይ ዩሮ USD እንድሕር መፂና ድማ ፕራይስ ነዚ ትረንድ ላይን ነዚ ስትራክቸር ዝብሬክ ክገብረልና ካብኡ ናይ ባይ ናይ ምኻድ ተኽእሎ ኢልና ማለት እዩ ወይ ድማ ሪጀክሽን ስለዚ ኣፍተር ብሬክ ኣውት ድማ ንሱ እንድሕር ርኢናዮ ኦልሞስት ልዕሊ 60 ፒፕ ኦል ደ ወይ ድጎን ኣብ ካልእ ኣብ ናይ GBP GPY ክንመፂና GBP GPY ደጋጊምና ተዛሪብናሉ ማለት እዩ ታደ ቤስት ሰትኣፕ ክትከውን እያ ዝበልና ፕራይስ ካብዚ ስትራክቸር ዝሪጀክት እንድሕር ገይሩ ከም ዝርአዮ ዘለና ማለት እዩ ነዚ ሜቲጌት ንክገብር ፕራይስ ክሳብ ኣብዚ ክወፅእ ድሕሪኡ ግን ካብዚ ሪጀክሽን ተረኺብና ሴል ፖዚሽን ክንሕዝ ኢና ኢልና ኣናላይዝ ገይርናዮ ማለት እዩ ኦል ደ ወይ ድማ ክሳብ 170 ፒፕ ፕራይስ ማርኬት ወሪዱ ቀኒዩ ማለት እዩ ካልእ ኣብ ናይ AUD ካድ ብከምዚ መንገዲ ኣናላይዝ ገይርና ነርና ማርኬት ሴም ዊክ ሙሉእ ማለት እዩ ኣብ አኩሚሌሽን ወዲእዎ ኣሎ ዝኾነ ምንቅስቃስ ኣይገበረልናን ካልእ ኣብ ናይ ጎልድ እንድሕር መፂና ድማ ፕራይስ ነዚ ስትራክቸር 1342 ብሬክ እንድሕር ገይርልና ባይ ፖዚሽን ክርኢና ኦል ደ ወይ ኢልና ማለት እዩ እንድሕር ርኢናዮ ልዕሊ 150 160 ዝኸውን ፕራይስ ድሕሪ ብሬክ ኣውት ከይድ ነይሩ ሕጂ ድማ ኢት ኢዝ ባክ ስለዚ ፋይናሊ ናይ ዩሮ ካድ ነይራትና ፕራይስ ነዚ ስትራክቸር ዝብሬክ ኢንድሪቴስት እንድሕር ገይርዎ ናይ ምውራድ ኢልና ማለት እዩ ዝኾነ ሳውን ኣብ አኩሚሌሽን ወይ ድማ ኣብ ሬንጃ ዘላ ስለዚ ብሓፈሻ እቶም ካብ ብምልኦም እቶም 6 ፓየርስ ዝኾኑ ሰትኣፕ ዝገበርናዮም GBP GPY ጎልድ ከምኡውን GBP USD and Euro USD ከም ዝረኣናዮም ፅቡቅ ናይ ሙቭመንት ቀኒዎም ማለት እዩ ሕጂ ኸ እንታይ ኢና ክንፅበቅ ኣብዚ ዘሎ ማርኬት እቲ ፋንዳሜንታል ኣቦትኡ እናሃለዎም ማለት እዩ ሶ ብGBP USD ክንጅምር ኢና GBP USD ኣብ ዝኾነ ግዜ 1.2678 ማለት እዩ እዚኣ ስትራክቸር እዚኣ ብሬክ ሳብ ዘይገበረት ዝኾነ ሴል ከይንኣቱ ሴል ኣይ ክንርኢ ኢና እዚኣ ስትራክቸር እዚኣ እንድሕር ርኢና ክሊርሊ ትረንድ ላይን ከምኡውን ዞን ናሕና ሙሉእ ብሙሉእ ብሬክ ክትገብረልና ምስቲ ናይ ኒውስ ኣሎ ንብሎ ዘለና ናይ NFP ከምኡውን ናይ ኢንተረስት ሬት ናይ ዩሮ ናይ ካድ ዘለዉ ኩሉ ተደሚሩ ማለት እዩ ስለዚ ኣዝዩ ቮላታይል ዝኾነ ማርኬት እዩ ክቕኒ ስለዚ ኣት ኤኒ ታይም ፕራይስ እዚኣ ብሬክ እንተገይርልና 1.2678 ኦል ደ ወይ ሴል ክሳብ ኣብዚ ክንርኢና ማለት እዩ
ናይ ጂቢፒ ዩኤስዲ ባይ ዝምልከት ግን 1.2755 እዚኣ ስትራክቸር እዚኣ ክሊርሊ እንተሪእና 1.2755 ብሬክ እንድሕር ገይርልና ድማ ኦል ደ ዌይ ባይ ክሳብ 1.28 ክንርኢና ማለት እዩ። ስለዚ ጂቢፒ ዩኤስዲ ኣዝያ ብልፅቲ ሰጣብ ኣላትና። ኣብ ናይ ዩሮ ዩኤስዲ እንድሕር መፂና ድማ ክሊርሊ ዊ ካን ሲ ፕራይስ ማዕረ ክንደይ ኣዝዩ ኢምፖርታንት ዝኾነ ሰጣብ ኣዳሊልና ከም ዘሎ ማለት እዩ። ስለዚ እዚኣ ማርኬት እዚኣ ድማ ፕራይስ ኣት ኤኒ ታይም 1.0843 እዚኣ ስትራክቸር እዚኣ ብሬክ እንድሕር ገይርልና ሴል ፖዚሽን ክንርኢና ኦል ደ ዌይ ድማ ኣብዚኣ ብፍላይ ሕጂ ናይዚ ሰሙን እዚ ዝበለፀት ትሬድ ክትከውን ትኽእል ዩሮ ዩኤስዲ እያ። ምክንያቱ ናይ ዩሮ ናይ ኢንተረስት ሬት ኒውስ ኣለና ኣት ደ ሴም ታይም ድማ ናይ ናን ፋርም ኢምፕሎይመንት ኣለና ማለት እዩ። ኣት ኤኒ ታይም ግን ቡልሽ ወይ ድማ ባይ ናይ ዩሮ እዚኣ ስትራክቸር እዚኣ ብሬክ ክትከውን ኣለዋ ማለት እዚኣ ስትራክቸር እዚኣ ብሬክ እንድሕር ገይራትና ኦል ደ ዌይ ቡልሽ ክንሕዚና ማለት ስለዚ ዩሮ ዩኤስዲ ጂቢፒ ዩኤስዲ ነዚኣ ትመስል። ካልእ ኣብ ናይ ጂቢፒ ጂፒዋይ ክርኢና ጂቢፒ ጂፒዋይ ሲሚላር ናብቲ ናይ ላስት ዊክ ዝነበረ ዞን ትመፀልና ኣላ ናብ 200.60 ማለት እዩ ኣብዚ ኤርያ እዚ ትመፀና ኣላ። ስለዚ ካብዚ ስትራክቸር እዚ ድማ ሪጀክሽን እንድሕር ረኺብና ሴል ፖዚሽን ክንሕዚና ኣት ኤኒ ታይም ግን ነዚ 200.62 ኤርያ እንድብሬክ ጌራቶ ባይ ፖዚሽን ክርኢና ማለት እዩ ኦል ደ ዌይ ኣፕ። ስለዚ ጂቢፒ ጂፒዋይ ድማ ኣዝያ ኣብ ዞን ትመፅእ ዘላ ወይ ድማ ፎርም ክትከውን ቁሩብ ፒፕ ተሪፍዋ ዘሎ እያ ማለት እዩ። ጂቢፒ ጂፒዋይ ከዓ እንዳተኸታተልና ከይድና ካልእ ኤዩዲ ካድ ቢዩቲፉል አኩሚሌሽን ማርኬት ፎርም ገይርልና ኣሎ። ስለዚ ናይዚኣ ብሬክ ኣውት ናብ ኣይዘር ዳይሬክሽን ክርኢና ማለት እዩ። ስለዚ እውን ዝበለፀት ሰጣብ ኣላትና ማለት እዩ። ፋይናሊ ጎልድ ክርኢና ጎልድ ኣዝዩ ኢምፖርታንት ዝኾነ ኤርያ ብሬክ እንድሕር ገይራትና ስትራክቸር ስቲል ማርኬት ኢዝ ኖት ብሬኮን ስቲል ማርኬት ኢዝ ኖት ብሮከን 2.327 ኤርያ ማለት እዩ። ነዚ ብሬክ እንድሕር ገይርና ክሳብ 280 ክሳብ ስትራክቸር እዚ ሴል ፖዚሽን ክርኢና ማለት እዩ። ለሚ ሜክ ኢት ክሊር ፕራይስ እንድሕር ክሊር ነዚ ኤርያ እዚ ብሬክ ገይርልና ኦል ደ ዌይ ሴል ክሳብ ኣብዚ ታርጌት ክንገብር ኢና ማለት ስቶፕ ሎስ ናና ብላዕሊ ብምግባር ኣት ኤኒ ታይም ግን ፕራይስ 2.342 ኤርያ እዚኣ እንድሕር ብሬክ ገይርልና ባይ ክንሕዝ ኢና ማለት እዩ። ኦል ደ ዌይ ድማ እዚኣ ጋብ እዚኣ ፊል ክትከውን እያ ማለት ስለዚ ኣብ ናይ ጎልድ ቨሪ ክሊርሊ በዚያ ሕጂ ዘላታ ሙሉእ ብሙሉእ ካንድል ብሬክ እንድሕር ገይርልና ታርጌትና 2.280 ኤርያ ማለት እዩ። ኣብዚኣ ስትራክቸር እዚኣ ሴል ፖዚሽን ክርኢና 2.342 ብሬክ ተገይርልና ድማ ኦል ደ ዌይ ባይ ፖዚሽን ክርኢና ማለት ስለዚ እዚአን ነዚ ሰሙን እዚ ብፍላይ ከምቲ ዝበልናዮ ናይ ናን ፋርም ኢምፕሎይመንት ኤንኤፍፒ ስለ ዘለና እዚ ማርኬት እዚ there is high probability ነዚ ሰት ጌርናዮ ዘለና ፊል ክገብሮ ምክንያቱ ምስቲ ቮሊዩም ዘለዎ ናይ ፋንዳሜንታል ማለት እዩ። ሶ ሎማዓልቲ እዚአን ሒዘን መፅአ ዘለዉ ጎልድ ኣብዚኣ ንሪኣ ኣለና ኤዩዲ ካድ ኣብዚኣ ንሪኣ ኣለና ከምኡውን ጂቢፒ ጂፒዋይ ኣላትና ዩሮ ዩኤስዲ ኣላትና ቬሪ ክሊር ፋይናሊ ድማ ጂቢፒ ዩኤስዲ ኣለዋና። ስለዚ እዚአን ሰጣብ እዚአን ነዚ ሰሙን እዚ ንሕና ሜን ፎካስ ጌርና ወይ ተኸታቲልና እንሪኦ ኤምፓየርስ እየን ካብ ኩለን ድማ ውፅኢታዊ ዝኾነ ሰሙን ክነሕልፍ ተስፋ ይገብር። ስለምክትታልኩም ደጊመ የመስግን። ብካልእ ቪድዮ ክሳብ ንራኸብ ሰሰናዩ ቻው።